ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ናይ ሎሚ ቪድዮ ኣብ ትምህርቲ፣ ሓዳር፣ ቢዝነስ ይኹን ምሕደራ ገንዘብ ብዘየገድስ፣ ህይወትካ ካብቲ ዘለኻዮ ደረጃ ብኸመይ ኣብ ውሽጢ 66 መዓልቲ ክትቅይሮ ትኽእል ክንርኢ ኢና። ብርሃነ፣ ግን ንምንታይ 66 መዓልቲ መሪጽካ? ንምንታይ 55 ወይ 99 መዓልቲ ዘይከውን ክትብሉ ትኽእሉ ኢኹም። መጽናዕቲ ከም ዝሕብሮ፣ ሓደ ሓድሽ ልምዲ ንምምስራት ብገምጋም ከባቢ 66 መዓልቲ ከም ዝወስድ እዩ ዝግለጽ። ስለዚ ኣብ 66 መዓልቲ ከመይ ጌርና ካብዚ ዘለናዮ ደረጃ ኣብቲ ዝለዓለ ደረጃ ክንበጽሕ ንኽእል ብሓባር ንርአ። ቀዳማይ ነጥቢ፣ ሓይሊ ናይ ልምዲ ርድኢት ምህላው እዩ። ህይወትካ ንምቕያር እቲ ቀዳማይ ስቴፕ ልምዲ እንታይ ተራ ከም ዝጻወት ሙሉእ ርድኢት ምህላው ኣዝዩ ኣገዳሲ እዩ። ገለ ንገብሮም ነገራት ከም በዓል ማለት ስንኻ ብራሽ ምግባር፣ ቴሌፎን ምጥዋቕ ወይ ማዕጾ ምኽፋት ዝኣመሰሉ ከይሓሰብና ኣውቶማቲክሊ ከም ንገብሮም ኣስተውዒልኩም ትፈልጡ ዶ? ጽቡቕ። እዚ ልምዲ እዩ። ልምድታት ዝኾነ ከይሓሰብና መዓልታዊ ንገብሮም ልምድታት። ስለዚ ልምድና ንተግባራትና፣ ሓሳባትና፣ ከምኡ እውን ብዓቢኡ ንመጻኢና ዝቐርጽ ብዓይኒ ዘይረአ ሃናጺ ወይ ከኣ ኣፍራሲ ናይ ህይወትና ክኸውን ይኽእል እዩ። ነቶም ሕማቕ ልምድታትና ናብ ጽቡቕ ክንቅይሮም ከም ንኽእል ግን ትፈልጡ ዶ? ነዚ ልምዲ ንምቕያር እምበኣር ብዛዕባ ሃቢት ሉፕ ንእሽተይ ኣፍልጦ የድሊ እዩ። እዚ ኸኣ ሓንጎልና ዝስዕቦ ማለት ኩሉ ግዜ ፓተርን ወይ ከኣ ኣገባብ መገዲ እዩ። ኪው፣ ሩቲን፣ ሪዋርድ ኢልና ኸኣ ንጽውዖም። ብዛዕባ እዚኦም ግን ኣብነት ክህበኩም ስለ ዝኾንኩ፣ ዶንት ወሪ፣ ቀስ ገይረ ክገልጸልኩም እየ። ምኽንያቱ እቲኦም ኪው፣ ሩቲን፣ ሪዋርድ ዝበሃል ሙሉእ ኣፍልጦ ምስ ዝህልወካ፣ ሃቢት ወይ ከኣ ልምዲ ካበይ ይመጽእ ሙሉእ ርድኢት ክህልወካ ዋላ ሓንቲ ጸገም ስለ ዘይብሉ። ስለዚ ኪው ማለት እቲ ንልምዲ ወይ ከኣ ሃቢት ንብሎ፣ ብሓፈሻ ሃቢት ወይ ልምዲ ኢልና ንጽውዖ ዘለና፣ ከም ዘለዓዕል ዝገብር እዩ። ብኸባቢ ዝለመድካዮ ባር ምሕላፍ ክኸውን ይኽእል፣ ወይ ኣብ ትፈትዎ እንዳ ቁማር ምእታው ክኸውን ይኽእል። ብሓፈሻ እዚ ሶሻል ሜድያ ንጥቀመሉ፣ ቲክቶክ፣ ፌስቡክ፣ ዩቱብ ከይተረድኣና ኣውቶማቲክሊ እንገብሮም ወይ ከኣ ክንገብሮም ዝደፋፍኣና እንተኾይኑ፣ እዚ ኪው ንብሎ ኣለና። ከይደለና ግን ከኣ ኣውቶማቲክሊ ከምቲ ስንና ብራሽ ንገብሮ ንግሆ ተሲእና ማለት እዩ። እቲ ካልኣይ ሩቲን ኢለዮ። እዚ ኸኣ እቲ ምልክት ወይ ከኣ ኪው ምስ መጸ ብልምዲ ትገብሮም ተግባራት እዮም። እቲ ሳልሳይ ሪዋርድ እዩ፣ ኣዝዩ ኣገዳሲ ዝኾነ። እቲ ዝለመድናዮ ምስ ገበርና ዝስምዓና ስምዒት ወይ ከኣ ውጽኢት፣ እዚ ሪዋርድ ኢና ንብሎ ኣለና ማለት እዩ። ስለዚ ሽጋራ ምስ ሰሓብካ ወይ ቁማር ምስ ተጻወትካ፣ ንጥዕናኻ እንዳሃስየካ ዝኾነ ሪዋርድ ስልማት ግን ይህበካ እዩ። ናይ ሰለስቲኦም ሙሉእ ርድኢት ክንገብር ግን ናይ ሓደ ባር ኣብነት ክበኩም እየ። ብትፈትዎ ባር ክትሓልፍ ከለኻ እሞ ኢማጂን ግበር፣ ንሱ ናትካ ኪው ኮይኑ ኣሎ በሎ፣ ብሕማቕ ልምዲ ማለት እዩ። ናይ ባር ጽቡቅ ክኸውን ይኽእል እዩ፣ ዲፐንድስ። ኣብ ውሽጥኻ፣ "ሰላም ብርሃነ፣ እዚ ትዘናግዓሉ ባር እዩ፣ ትዝክሮ ዶ?" ዝዓይነቱ ዘረባ ይፈጥረልካ። ሕጂ በቲ ባር ክትሓልፍ ከለኻ መብዛሕትኡ ግዜ እንታይ ኢኻ ትገብር? ምናልባት ኣቲኻ ትፈትዎ መስተ ወይ ሻሂ ትእዝዝ። ናትካ ዕላማ ኣይኮነን ነይሩ፣ ግን ልምዲ ስለ ዝኾነ፣ ኣዕሩኽትኻ እንተሃልዮም ምስኦም ከተዕልል ኢልካ ትኣቱ። እዚ ናትካ ልምዲ እዩ። ኩሉ ግዜ ከምኡ ኢኻ ትገብር ማለት እዩ። ኣውቶማቲክሊ ንስኻ ከምቲ ስንኻ ብራሽ ትገብር ዝበልናዮ ወይ ናብ ስራሕካ ትኸደሉ ተታሒዙ ኣሎ ማለት እዩ። እቲ ዝበለጸ ክፋል ግን ኣብዚ ኣለካ። ኣብዛ ባር መዓልታዊ ትገብሮ ተግባራት ጽቡቕ ስምዒት እዩ ዘሕድረልካ። ትፈትዎ መስተ ምስታይ፣ ምስ ናይ መስተ ኣዕሩኽትኻ ምዝንጋዕ ክኸውን ይኽእል። እዚ እቲ ጽቡቕ ስምዒት ዝህበካ ሪዋርድ እዩ። ጅስት ምስ ኣዕሩኽትኻ ንእሽተይ ናይ ዘዕለልካስ በቃ ጽቡቕ ስምዒት ክስምዓካ ይኽእል እዩ ኣብቲ ግዜ እቲ ማለት እዩ። ስለዚ ነቲ ባር ክትርእዮ ከለኻ ኪው ልምድኻ የዘኻኽረልካ እሞ ኣቲኻ እቲ ኩሉ ግዜ ትሰትዮ መስተ ትእዝዝ፣ እቲ ሩቲን ዝበልናዮ ማለት እዩ። ብድሕሪኡ ጽቡቕ ይስምዓካ። እዚ ኸኣ እቲ ሪዋርድ ኢልና ዘለና። ጽቡቕ ምስ ተሰምዓካ ሓንጎልካ ነዚ ኩሉ ግዜ ይዝክሮ። ኣብ ዝቕጽል እዋን እቲ ባር ምስ ረኣኻዮ ድማ እንደገና ክትገብሮ ጥራይ ዝደፋፍኣካ። ስለዚ ሕማቕ ልምዲ ኸኣ ልክዕ ብኸምዚ ዓይነት መገዲ ናብ ጽቡቕ ልምድታት ክንቅይሮ ንኽእል ኢና፣ በዚ ኪው፣ ሩቲን፣ ሪዋርድ ዝበልናዮ ማለት እዩ። ሕማቕ ይኹን ጽቡቕ ልምድታት እምበኣር ብኸምዚ እዩ ዝፍጠር። ቀስ ገይረ ከብርሃልኩም ስለ ዝኾንኩ ክሳብ መወዳእታ ተኸታቲልኩማ ርግጸኛ እየ እቲ ሕማቕ ልምድታት ናብ ጽቡቕ ክትቅይርዎ ወላ ሓንቲ ጸገም ከም ዘይብሉ። እቲ ካልኣይ ነጥቢ ሰቲንግ ጎልስ ወይ ከዓ ሸቶታት ምውጻእ ኣዝዩ ኣገዳሲ እዩ። ሕጂ ህይወትካ ጉዕዞ ጌርካ እሞ ሕሰቦ፣ ምክንያቱ ጉዕዞ ኢኻ ህይወት ናይ ኤኒወይ። ን66 መዓልታት ዝወስድ ናይ ለውጢ ጉዕዞ ጌርካ ቅረጾ። ኣብዚ ጉዕዞ ንጹር ዝኾነ ዕላማ ምግባር ናብቲ ናይ ሕልምኻ ቦታ ክትበጽሕ ክሕግዘካ እዩ። እንተዘይኮይኑ ናብ ኤሜሪካ ይኸይድ ኣለኹ ኢልካ ናብ ጃፓን ክትከይድ ተኽእሎታት ኣሎ። ምክንያቱ እቲ ሒዝካዮ ዘለኻ ማፕ ካልእ ንጹር እንተዘይኮይኑስ ናብ ዝኾነ ክወስደካ ክእል እዩ ጽርግያ ማለት እዩ። እምበኣር ኣብ ውሽጢ 66 መዓልቲ ህይወትካ ክትቅይር እንተደሊኻ ናበይ ገጽካ ትኸይድ ከም ዘለኻ ናብኡ ንኽትበጽሕን እንታይ ስጉምታት ክትወስድ ከም ዘለካን ሙሉእ ዝኾነ ስእሊ ንጹር ዝኾነ ኣፍልጦ ክህልወካ ይግባእ። ነዚ ዕላማ እዚ ንምንጻር እምበኣር፣ ስማርት ትብል ቃል ኩሉ ግዜ ክትዝክሩዋ ፈትኑ። ስማርት ነናተን S M A R T ማለት እዩ፣ ስማርት ክንብል ከለና። ስለዚ S ወይ ስፐሲፊክ ንብሎ ንጹርነት ወይ ከዓ ዝርዝራዊ ምህላው ዝገልጽ እዩ። ቀስ ጌረ ክገልጸልኩም እየ እዚአን እውን። M ክንብል ከለና ሜዠራብል ወይ ከዓ እቲ ናትካ ዕላማ ክዕቀን ዝኽእል ኣለዎ ማለት ክትገብሮ ተኽእሎታት ኣላ ድዩ። ሳልሳይ A ኣቺቨብል ኮይኑ ክትገብሮ ዝከኣል ድዩ ኣይኮነን ማለት እዩ። R ዘላ ራብዐይቲ ፎር ሬለቫንት ኮይኑ ኣገዳስነት ዘለዎ ወይ ከዓ ምስ ድሌታትካ ምትሕሓዝ ክህልዎ ኣለዎ። እንተዘይኮይኑ ግን ኢትስ ኢምፖሲብል ክትውድኦ ወይ ከዓ ኣይከኣልን እዩ። እታ ናይ መወዳእታ ናይ ስማርት ዘላ T ከዓ ታይም ባውንድ ኮይኑ ብግዜ ዝተኣስረ ወይ ከዓ ፍሉጥ ግዜ ንክትበጽሖ መደብ ምውጻእ ማለት እዩ። ግን ዶንት ወሪ፣ ነዛ ስማርት ትብል ቃል ክንጽረልኩም መታን ብዓይኒ ገንዘብ፣ እዚ ቻነል ከዓ ናይ ፋይናንስ እንድዩ፣ 1000 ዶላር ኣብ ሓጺር ግዜ ሴቭ ክገብር ደልየ ኣለኹ ንበል፣ ኣብተን 66 መዓልቲ ማለት እዩ። መጀመርያ እንታይ ክትገብር ዘለካ? ንጹርነት ወይ ስፐሲፊክ ክኸውን ኣለዎ ኢልና። ኣብ ክንዲ ገንዘብ ሴቭ ክገብር እየ ደልየ ትብል፣ 1000 ዶላር ወይ ፓውንድ ሴቭ ክገብር እየ ኢልካ ፍሉጥ ዝኾነ ቁጽሪ ትህቦ ማለት እዩ። ሴቭ ክገብር ደልየ እንተኢልካ ዲፈረንት እዩ። 1000 ዶላር ሴቭ ክገብር ደልየ ግን ስፐሲፊክ ሂብካ ኣለኻ ግዜን ገንዘብን ማለት እዩ። እቲ ካልኣይ ሜዠራብል፣ እዚ ዕላማ ዝዕቀን እዩ። ኣብ ውሽጢ 66 መዓልቲ 1000 ዶላር ንምውህላል መዓልታዊ ክንደይ የድልየኒ ኢልካ ትሓስብ? ካልኩሌት ግበሮ። 15 ቅርሽን 15 ሳንቲምን ክዕቅብ ኣለኒ ኢለ ክምድቦ ኣይከሸግረንን እዩ ማለት እዩ፣ መዓልታዊ ስፐሲፊክ ምስ ገበርክዎ። እቲ ሳልሳይ ኣቺቨብል እዩ ዝኸውን ዘሎ። ኩሉ ወጻኢታተይ ሸፊነ መዓልታዊ 15 ቅርሽን 15 ሳንቲምን ሴቭ ክገብር ይኽእል እየ ንበል። ስለዚ እዚ ናተይ ታርጌት ወይ ዕላማ ንምህራም ዘጸግም ኣይኮነን፣ ኣቺቨብል እዩ። ምኽንያቱ ኢንካም ናተይ፣ እቲ ኣታዊ ወጻኢ ክንደይ ይተርፈኒ ኩሉ ኣብ ግምት ኣእትየ ስለ ዘለኹ ማለት እዩ። እቲ ራብዓይ ከዓ ሬለቫንት ኮይኑ እቲ 1000 ዶላር ልቓሕ ስለ ዘለኒ ክኸፍለሉ የገድሰኒ እዩ ንበል። ወይ ካልእ ኣገዳስነት ተሃልይዎ ከዓ ካልእ ንወደይ ትምህርቲ ከመዝግቦ ክብል ይኽእል እየ። ዝተፈላለየ ግን ፍሉጥ ግን ከዓ ኣገዳሲ ክገብሮ ክእል ኣለኒ ማለት እዩ። እቲ ሓምሻይ ናይ መወዳእታን ከዓ ታይም ባውንድ ዝበል ናይ ኣብ ውሽጢ 66 መዓልቲ ነዛ ሓሲበያ ዘለኹ ምውህላል ናይ 1000 ዶላር ንጹር ደድላይን ወይ ከዓ ፍሉይ ዝኾነ መዓልቲ ናይ ግዜ ዕላማ ገይረ ስለ ዘለኹ ኣብ ዕላማይ ከተኩር ቀሊል እዩ። ወይ ናብ ቲክቶክ ወይ ናብ ገለ ግዜ የጥፍእን እየ፣ ምኽንያቱ እቲ ዕላማይ ኣተኲረ ኣብኣ ክሰርሕ ስለ ዝኾንኩ። እቲ ሳልሳይ ነጥቢ ኮንሲስተንሲ ወይ ከዓ ኣብ 66 መዓልትስ ህይወትካ ንምቕያር እንታይ ከገድሰካ እዩ? ጽንዓት ከገድሰካ እዩ፣ ማለት ቀጻልነት ማለት እዩ። እዚ ከዓ ዝኾነ ነገር ቀጻሊ ምዝውታር ማለት እዩ። ንኣብነት ኩሉ ግዜ ኣብ ሰዓትካ ስራሕ ምጅማር ወይ ከዓ ንግሆ ንግሆ ተተሲእኻ። ግን ብርሃነ፣ ህይወት በዝን በትን ቢዚ እንዳገበረናስ ከመይ ኢለ እሞ ኮንሲስተንት ትኸውን? ከመይ ኢለ ኩሉ ግዜ ከተግብሮ ኢልኩም ክትሓቱ ትኽእሉ ኢኹም። ዶንት ወሪ፣ ቁጽሪ ሓደ መደብ ጥራይ ኢኻ ክትገብር ዘለካ። ኩሉ ግዜ ነቲ ክትገብሮ ትደሊ ነገራት መዓልታዊ፣ ሰሙናዊ፣ ከምኡ እውን ወርሓዊ ክኸውን ይኽእል ስኬጁል ክትገብሮ ክትክእል ኣለካ። እቲ ፕራዮሪቲ ቀዳምነት ዝወሃብን እቲ ካልኣይ ዘየገድስን እንዳበልካ ኣብ ዝተፈላለየ መገድታት ክትመቕሎ ትኽእል ኢኻ። ሕጽረት ግዜ ከይንወሓልኩም እምበር፣ ኦፍ ኮርስ ናቱ መግለጺ ዋላ ምሃብኩም ኣብ ቀጻሊ ክገብሮ እኽእል እየ። እቲ ካልኣይ ሓገዝ ድለ። ዘተባብዓካ ኣጆኻ ዝብለካን ሰባት ምድላይ ኣዝዩ ኣገዳሲ እዩ። ኣካውንተብል ከዓ ዝገብረካ ማለት እዩ። እቲ ሳልሳይ ኣይተቋርጽ። ዋላ እውን ዘይትፈትዎ እንተኾንካ ነቲ ክትገብሮ ዝሓሰብካ ነገር ክትፍጽሞ ጥራይ ዘለካ። ንኣብነት ኣነ ንጎህ ምትሳእ ኣይፈቱን እየ፣ ግን መዓልታዊ ኣብ ሰዓተይ ይትስእ ንጎህ ንጎህ ማለት እዩ። ጅም ምስራሕ ኣይፈቱን እየ፣ ጅም ክኸይድ ስለ ዘለኒ ነብሰይ ሕማቕ ስለ ዝኾነ ግን ናይ ግድን ክኸይድ ኣለኒ። ኣይፈቱን እየ ኢልካ ስቕ ክትብል ኣይትኽእልን ኢኻ ማለት እዩ። ምኽንያቱ ኣብ ዓለም ብዙሕ ዘይንፈትዎ ከዓ ክንገብሮ ክንክእል ኣለና። ስለዚ እዚ ዓቢ ተራ ይጻወት እዩ ንባዕሉ። ጀስት ኢማጂን ግን ከምዚ ኢልካ ምስ ትገብሮ ንሓደ ሳንኬሎ ማይ ክትመልኦ መዓልታዊ ቢከሪ ወይ ሓንቲ ቢከሪ ትደፍኣሉ እንተኾይንካ ኣብ ቀዳማይ ሰሙን ዝመልእ ዶ ይመስለካ? ኖ ኖ፣ ኣይረኣየካን እዩ። ኣብ መወዳእታ ግን ነቲ ሳንኬሎ ክመልኦ እዩ። ልክዕ ከምኡ እዩ ብዓይኒ ገንዘብ ክንሪኦ፣ ብዓይኒ ዝኾነ ነገር መጀመርያ ኣይረኣን እዩ። ግዜ ምስ ትህቦ ግን ኮምፓውንድድ ክኸውን ይኽእል እዩ። ሮቢን ሻርማ ሓደ ካብቶም ጸሓፍቲ ከም ዝብሎ፣ "Small daily seemingly insignificant improvements when done consistently over time lead to stunning results" ኢልዎ። መዓልታዊ ዝግበሩ ኣገደስቲ ዘይመስሉ፣ ዝእከቡ ዘይመስሉ ነገራት ነዊሕ ግዜ ኣከታቲልካ ምስ ትገብሮም ግን ጽቡቕ ለውጢ ከምጽኡልካ ከም ዝኾኑ ወይ ከዓ ፍሉይ ዝኾነ ውጽኢት ከም ዘምጽኡልካ እዩ ዝገልጽ። ኣብ ብዙሓት መጽሓፍቲ ከተንብቡ ትኽእሉ ኢኹም ብዛዕባ እዚ ዝዛረቡ። ንእሽተይ ብቕርሺ ዝጀመርካዮ ወፍሪ ከይተረዳእካ ክሳብ 1 ሚልዮን ክትበጽሕ ተኽእሎታት ኣሎ ማለት እዩ። ጅም እንተኸይድካ ከዓ ልክዕ ከምኡ ኣብ ቀዳመይቲ መዓልቲ ተኸይድካ ኣይረኣየካን እዩ። ሰሙን፣ ወርሒ፣ ክልተ ወርሒ ተጌርካ ነብስኻ ኣብ ጽቡቕ ደረጃ ክበጽሕ ይኽእል እዩ። ኩሉ ኣብ ዓለም ነገር ዘሎ ከዓ መጀመርያ ኣይረኣየካን እዩ። እዚ ሃቢት ዝበልናዮ፣ ልምዲ ዝበልናዮ ኣብ ግምት ምስ ተእትዎ፣ ግዜ ምስ ትህቦ ግን ከይተረዳእካ ኣብ ዝደለኻዮ ደረጃ ከብጽሓካ ይኽእል እዩ። ብፍላይ እዘን 66 መዓልታት ንብለን ዘለና ካብ መጀመርያ ክሳብ መወዳእታ ጽቡቅ ጌርኩም ፎሎው እንተጌርኩሞ ማለት እዩ። ራብዓይ ነጥቢ፣ ዕብየትን ውድቀትን ምቕባል። እዚ ኣዝዩ ኣገዳሲ እዩ። ዝኾነ ፈቲንካ ዘይተዓወትካሉ ነገር ኣጋጢምካ ይፈልጥ ዶ? ኦፍ ኮርስ፣ ንኹልና ዘጋጥመና እዩ። እንተዘይኮይኑ ክንዕወት ኣይንኽእል ኢና ማለት እዩ። ውድቀት ግን ከም መቕጻዕቲ ዘይኮነ ከም መምሃሪ ረኣዮ። ምኽንያቱ ንኽንዓብን ንኽንመሓየሽን ጥራይ ዘይኮነ ኣብ ዝለዓለ ደረጃ ክንበጽሕ ስለ ዝሕግዘና። ስለዚ ኩሉ ግዜ ዝበዝሐ ሰብ ተሪፈ ወይ ቀልጢፉ ይተኣከበለይን ኢሉ ተስፋ ቆርጺ። እንተኾነ ግን ግዜ እንተሂብካዮ ኣብዚ ደረጃ፣ ኣብ ዝለዓለ ደረጃ ከብጽሓካ ተኽእሎታት ኣለዎ ወይ መምሃሪ እዩ ዝኾነካ እቲ ተሪፍካዮ ዘለኻ ማለት እዩ። እቲ ሓምሻይ ነጥቢ ርህራሄ ኣብ ነብስኻ ምርኣይ እዩ። ኣብዚ ለውጢ ህይወት ኣብ ውሽጢ 66 መዓልቲ ኢልናዮ ዘለና ኩሉ ግዜ መሬት ጽቡቕ ወይ ከኣ ለምለም ኣይኮነን ክጸንሓካ። ስለዚ ገለ ጸገማት ከጋጥመካ ከሎ ነብስኻ ርህራሄ ምርኣይ ኣይትረስዕ። ከምቲ ንሰብ ክትሕግዝ ኢልካ ገንዘብ ብጎፋንድሚ ድዩ ብውልቂ ድዩ ብዝተፈላለየ ደረጃታት ገንዘብ እንዳሓገዝካ ርህራሄ ተርእዮ፣ ንነብስኻ ኸኣ ዋው ብርሃነ ኣይ ላቭ ዩ ሎማዓንቲ ኣይኮነትልካን ኣላ ጽባሕ ክትከውን እያ ድገማ ተኣረመሉ ኢልኩም ኦፍ ኮርስ እንተጸናኒዕኩማ ኣይ ላቭ ዩ እንተኢልኩማ ኣብ ዝለዓለ ደረጃ ንክትበጽሑ ክሕግዘኩም እዩ። ወላስ ርህራሄ ኣብ ነብስኻስ ከተርኢ ኣለካ ማለት እዩ። እረ ገለ ግዜስ ሪዋርድ ክትህብ ኣለካ ንነብስኻ። ትዘናጋዕ ተሪፍካ ኢትስ ኦኬ ለት ሚ ሪፍሬሽ ማይ ማይንድ ኢልካ ካብ ዜሮ ክትጅምር ትኽእል ኢኻ ካብኡ ተማሂርካ ማለት እዩ። እምበኣር ክቡራት ተኸታተልትና፣ ጽቡቕ ልምዲ ምጥራይ፣ ንጹር ሸቶታት ብምውጻእ፣ መዓልታዊ ብዘይ ምቁራጽ ካብ ጌጋታትና ብምምሃር ማለት እዩ። ከምኡ እውን ንርእስና ከም ዝበልኮ ለዋሃት ብምርኣይ ኣብ ውሽጢ 66 መዓልቲ እቲ ዝደለናዮ ለውጢ ከነምጽእ ንኽእል ኢና። ስለዚ ነዚኤን ሕግታት ፎሎው እንተጌርና ብዙሕ ክሕግዘና እዩ። እዛ ቪድዮ እዚኣ ሓጋዚት ኮይና እንተረኺብኩማ እዛ ቪድዮ እዚኣ ከኣ ርእይዋ እሞ ብጣዕሚ ክትሕግዘኩም እያ። ኣብቲ ዲስክሪፕሽን እውን ክገድፈልኩም እየ። ታንክ ዩ ሶ ማች።